ሰላም ክቡራት ተኸታተልቲ ስኔማ ሰመረ፣ ከመይ ጸኒሕኹም? ብኹሉ ነቕርበልኩም ዘለና መደባትና ሕጉሳት ክትኮኑ እናተመነና፣ ብምኽንያት መዓልቲ ሰማእታት ታሪኽ ህይወት ስዉኣት ስፖርታውያን ከነቕርበልኩም ኢና መዲብና ዘለና። ንሎሚ ታሪኽ ህይወት ስዉእ ስፖርታዊ ነበር ኣወልኬር መሓመድ ዒሳ ዝድህስስ መደብ ኢና ሒዝናልኩም መጺና ዘለና። ክሳብ ፍጻመ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ኣቲ ስዉእ፣ ኣቲ ጀግና፣ መዓንጣኺ ጽሩያ ገመድ፣ መስዋእቲ ደቅኺ፣ ጅግንነት ደቅኺ ኣይኮነን ሓመድ። መስዋእቲ ብመስዋእቱ መተካእታ ዘይብላ ክብርቲ ህይወት ዝተኸፍሎ፣ እቲ ናይ ዓሰርተታት ኣሽሓት መስዋእቲ ብመንጽር ብዝሒ ህዝቢ ኤርትራ እንክረአ፣ ክብደቱን ዕምቆቱን ብመንፈስ እምበር ብቓላት ዝግለጽ ኣይኮነን። ኣብዛ ሕብረ ብዙሕ ብሄራት፣ ቋንቋታትን ባህልን እተዓደለት ሃገር፣ ናጽነቱ ንምምጻእ ዝወፈሩ ወለዶታት እውን ካብ ሕብረ ብዙሕ ትዕድልትታት ብሓባር ዝቖሙ እዮም። ንብዙሕነቶም ናብ ምረቓ ቀይሮም፣ ሓድነት ተኺሎም፣ ብደሞም ናጽነት ኣምጺኦም። ኣወልኬር መሓመድ ዒሳ ይበሃል። ኣብ 1977 ኣብ ኣስመራ ከባቢ ኣኽርያ ተወሊዱ ዝዓበየ እዩ። ዕድሚኡ ንትምህርቲ ምስ ኣኸለ፣ ናይ መባእታን ካልኣይ ደረጃን ኣብ ቤት ትምህርቲ ዲያኢን ኣስመራ ሓፈሻዊ ተማሂሩ። ኣወልኬር ከም ኩሉ ስፖርተኛ ኣብ ከባቢ ገዛውቱ ብህጻንነቱ ብኩዕሶ ጨርቂ ክጻወት ጀመረ። ኣብ ገዛውቱ በቲ ኣተሓሕዝኡ ኩዕሶ ንዝርእይዎ ደቂ ገዛውቱ ንመጻኢ ተስፋ ዘለዎ ተጻዋታይ ክኸውን ድማ ሓደ ነበረ። ኣብ ገዛውቱ ኣኽርያ ምስቶም ዝበለጹ ናይቲ ግዜ እቲ ዝነበሩ ተጻወትቲ ተወዳዲሩ ክእለቱ ከመስክር ከኣለ። ኣብቲ እዋን እቲ ኣብ ናይ ክረምቲ ውድድራት ኩዕሶ እግሪ ጋንታታት ተጠርኒፈን ንሓድሕደን ዘካይድኦ ዝነበራ ምሕዝነታዊ ግጥማት ካብቶም ብሉጻት ተጻወትቲ ንኽኸውን ግዜ ኣይወሰደሉን። ኣወልኬር ምስ ጋንታ መርከብ ሰማእታት ተጠርኒፉ ኣብ ኣስመራን ዞባታትን ብምኻድ ዓወታት ብምሕፋስ መዳርግቲ ኣልቦ ኣጥቃዓይ ብምዃን መዳርግቲ ተሳእኖ። በዚ ጠጠው ከይበለ ኸኣ ገለ ካብ ዲቪዥናት ጋንታታት ኣብ ሕቑፊኤን ንኸእትውኦ ክጓየያሉ ተራእያ። ኣወልኬር ምስ ጋንታ መርከብ ሰማእታት ኮይኑ፣ ኣብቲ እዋን እቲ ዝነበራ ጋንታታት ካልኣይ ዲቪዥን ገጀረትን ሳንጂዘፐን፣ ከምኡ እውን ሳልሳይ ዲቪዥን ማይ ኣንበሳ ሰላምን ስታርስ ምሕዝነታዊ ግጥም ብምክያድ ምስ ጋንትኡ ኮይኑ ዓወታት ብምዕታር፣ ንሱ ድማ መትሓዚ ዘይነበሮን ዘይምሕርን ኣጥቃዓይ ነይሩ። ኣወልኬር ምስ ኣብ ሳልሳይ ዲቪዥን ንዝነጥፉ ጋንታታት ስታርስ ሓየትን ኮይኑ ተጻዊቱ እዩ። ኣብቲ እዋን እቲ ኣብ ናይ ኣውራጃ ሓማሴን ኣሰልጣኒ ኩዕሶ እግሪ ዝነበረ መምህር ዳንኤል ተኸስተ ንኣወልኬር ብጸወትኡ ስለ ዝተመሰጠ ናብታ ጋንታ ብቐዳምነት መረጾ። ምስ ጋንታ ኣውራጃ ሓማሴን ተሰሊፉ ብቕዓቱ እናበረኸ ምስ ከደ፣ ብዙሓት ኣብ ቀዳማይ ዲቪዥን ብዝነጥፋ ጋንታታት ክሃድንኦ ጀመራ። ኣብ ዝሓጸረ ግዜ ኸኣ ኣብ 1995 ምስ ጋንታ ቀይሕ ባሕሪ ኤልፓ ከም ፕሮፌሽናል ተጻዋታይ ነፍስሄር ዮሃንስ ዘሚካኤል ጆን ብምባል ኣብ ሕቑፋኣ ኣእተወቶም። ኣወልኬር ምስታ ጋንታ ኮይኑ ከይተጋየሸ፣ ምስቶም ምኩራት ኣጥቃዕቲ ተጻወትቲ ተወዳዲሩ ቦታ ንኽሕዝ ግዜ ኣይወሰደሉን። ነቲ ናይ ሽዑ ግዜ ኣሰልጣኒ ቀይሕ ባሕሪ ዝነበረ ኣብርሃ ገብረስላሴ ማሪኹ፣ ከም ቀዳማይ ኣጥቃዓይ ገይሩ ንሜዳ ብምውራድ ንደገፍቲ ከሰራስሮም ጀመረ። ምስታ ጋንታ ኮይኑ ድማ ንዝኽሪ ፕሮፌሽናል ተጻዋታይ ነፍስሄር ዮሃንስ ዘሚካኤልን ዋንጫ ፌስቲቫልን ኣብ ዝተኻየደ ውድድራት ዋንጫ ክዓትር ክኢሉ እዩ። ኣወልኬር ኣብቲ ናይ ንኡስ ዕድሚኡ በቲ ዝውንኖ ዝነበረ ጥበብን ክእለትን ንጋንታ ቀይሕ ባሕሪ ን2 ዓመታት ተጻዊቱ እዩ። ስፖርታዊ ኣወልኬር ትምህርቱ ብምዝዛም ንጋንታ ቀይሕ ባሕሪ ወሳኒ ኣጥቃዓያ ስለ ዝነበረ፣ ኣብ 1996 ሃገራዊ ግቡአይ ወዲኤ ክምለስ ይሕሸኒ ብምባል ቀዳምነት ንሃገር ብምስራዕ ኣብ መበል ሓሙሻይ ዙርያ ናብ መደበር ታዕሊም ሳዋ ወረደ። ኣብ ሳዋ ታዕሊም ንኽዕለም ኣብ ቀዳማይ ክፍለ ሰራዊት ተመደበ። ጎኒ ጎኒ እዚ ናይ ታዕሊም ውዕዉዕ ናይ ተምሳጥ ውድድር ኩዕሶ እግሪ ኣብ ዝነበረሉ ግዜ ምስ ናይ ክፍለ ሰራዊቱን ብርጌድን ብምምራጽ ኣብ ክልቲኡ ዋንጫ ንኽትዓትር ኣኽኢልዋ እዩ። ኣወልኬር ኣብ ሳዋ ግቡእ ናይ ወተሃደራውን ፖለቲካውን ብምዝዛም ኣብ ኮር 161 ተመደበ። ኣብ ናይ ኮራት ውድድር ኩዕሶ እግሪ ኣብ ዝነበረሉ ግዜ ምስ ኮር 161 ተመሪጹ ውድድሩ ኣካይዱ እዩ። ኣወልኬር ምስ ብጾቱ ዝነበሮ ፍቕርን ብሓላፍነቱ መጻውቱ ደቂ ጋንትኡን ፍቱው ከም ዝነበረ እዮም ዝገልጹ። ኣወልኬር መሓመድ ዒሳ ቀዳማይ ወራር ወያነ ኣብ ዝነበረሉ ግዜ ምስ ብጾቱ ኮይኑ ብምምካት ብዕለት 20 ወርሒ 12 1998 ኣብ ዓዲ ገይሹ ብጅግንነት ተሰዊኡ። ነዚ ጅግና ስዉእ ኣወልኬር መሓመድ ዒሳ ታሪኽ ህይወቱ ንዝተሓባበሩኒ ሓላው ልዳት ጋንታ ቀይሕ ባሕሪ ነበር ፋዑድ ዓልን መሓመድ ጀሃርን ብሽመይን ብሽም ተዓዘብተይን የመስግኖም እናበልኩ ክፋነወኩም። መስዋእቲ ኣርካናት ገድሊ ናይ ስጋ ምፍላይ ጥራይ ኣይኮነን። ታሪኽ እዮም፣ ዛንታ እዮም፣ ሓወልቲ እዮም። ታሪኽ፣ ዛንታ፣ ሓወልቲ ሃገርን ህዝብን። ብቐጻሊ ኣርካናትና ነፋኑ ኣለና። እቲ ምሳና ዝተርፍ ዝኽሪ፣ ታሪኽ፣ ትውፊት ግን ወትሩ ጸኒዕና ኣሰሮም ክንክተል ክድርኸና ኣለዎ። ከሐይለና ኣለዎ። ሙሉእ ሓላፍነት ከሰክመና ኣለዎ። ንናጽነት ህዝብን ሃገርን፣ ንልኡላውነት ህዝብን ሃገርን፣ ንድሕነት ህዝብን ሃገርን ኣትኪልካን ክምህ ከይበልካን ንልዕሊ ፍርቂ ዘመን ክትቃለስ ምኽኣል ከኣሊኡ ጥራይ ዝኽእሎ ናይ ደቂ ሰብ ዝለዓለ ጸጋ ተወፋይነት እዩ። ኤርትራ እዚ ጸጋ እዚ ስለ ዝተዓደለት እያ ኣንጻር ኩሉ መሰናኽላት ገጢማ ክትሕይል ዝኸኣለት። ዝኽርና ናይ ሓበን፣ ናይ ንያት፣ ናይ ኩርዓት ዝኽሪ እዩ። ዝኽሪ ቁዘማ፣ ዝኽሪ ምስትምሳል፣ ዝኽሪ ጣዕሳ ኣይኮነን። ምእንቲ ሃገሩ ኩሉ ዝኾነን ኩሉ ዝኸፈለን ደኣ እሞ ደረት ኣፍ ልብና ነፊሕና እንንየተሉ ዛንታ ሃገርን ሃገራውነትን እዩ። ስስዐ ወዲ ሰብ ድልየቱ ብዙሕ እዩ። ምስዞም ህይወቶም ዝሃቡ ሕሩያት ናጽነት ዝዳረግ ህያብ ግን የለን። ህያብ ገንዘብን ንዋይን ኣብ ቅድሚ ህያብ ህይወት ቀንጠመንጢ እዩ። ስዉኣት ንገዛእ ነብሶም እዮም ሂቦሙና። ብዋጋ ህይወቶም ሓላፊ ዘይኮነ ነባሪ ህያብ ተቐቢልና። ብመስዋእቶም ኣትሪርና ረጊጽና፣ ፍልልይ ጸልማትን ብርሃንን ክንፈልጥ በቒዕና። ብትንፋሶም እነተንፍስ፣ ከም ነፍስና እነፍቅሮም ክቡራት ብምዃኖም ዘለኣለማዊ ዝኽሪ ንስዉኣትና ብምባል ዓወት ንሓፋሽ ብሓባር ኣድሚጽና። ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ እንመጸኩም ጸጽቡቑ ንዓኹም ይኹን። ዘለኣለማዊ ዝኽሪ ንሰማእታትና።